ሕማቕ ልምዲ ሓዳረይ ኣስኢኑኒ። ሰላም ሰላም ክቡራት ተኸታተልቲ ሓበን ሚድያ፣ ከመይ ቀኒኹም? ሎሚ ፍልይ ዝበለ ዓይነት መደብ እየ ከቕርበልኩም። ኣብ ሓቀኛ ዛንታ ዝተመርኮሰ ናይ ሓንቲ ሓፍትና ኣብ ሓዳር ዘጋጠማ ሒዝናልኩም መጺና ኣለና። ናብቲ መደብ ከብለኩም። ስመይ ፌሩዝ ይበሃል። ኣብ ኣስመራ ተወሊደ ከባቢ ጉዳይፍ እየ ዓብየ። ኣነ ንገዛና እንኮ ሓንቲ ጓሎም እየ። ብጀካይ ደቂ ዝበሃል የብሎምን። ሓንቲ ከም ሓሙስ ኢኺ እንዳበሉ እዮም ኣዕብዮሙኒ። ኩሉ ግዜ ከም ዝኾነ ስድራ ኣበባ ናይ ደቆም ክርእዩ ዝደልዩ ስድራይ። ብጀካ ሃረርታ ናይ ኣበባይ ካልእ ወላ ሓደ ኣይነበሮምን። ናትካ ኣበባ ክንርኢ ኢና ንደሊ እንዳበሉ እዮም ይዛረቡኒ ዝነበሩ ስድራይ። ከም ፍቓድ ኣምላኽ ኮይኑ ጓል 20 ዕድመ እንከለኹ እየ ተመርዕየ። ኣነ ምስ ብዙሓት ሰባት ኣይቀርብን እየ ነይረ። ከምኡ እውን ኣፍልጦ ብዛዕባ ሓዳር ምሉእ ብምሉእ እንታይ ምዃኑ ይርድኦ ኣይነበርኩን። ሕጂ ጓል 32 ዕድመ ኣደ ሰለስተ ደቂ ኮይነ ይርከብ። ኣብ ውሽጢ ሓዳር 12 ዓመት ኣቑጺረ እየ ተፋቲሐ። በዓል ቤተይ ኣዝዩ ጥዑይ ሰብ እዩ። ኣመና ለባም፣ ለዋህ፣ ምስኪን፣ ንነገራት ብስምዒት ዘይውስን፣ ጽን ኢሉ ዝሰምዕ፣ ጽቡቕ ምርድዳእ ምስ ሰባት ዘለዎ። እዚ ክኸውን ናይ ንእስነት ግዲ ኮይኑኒ ወይስ ከምኡ ዓይነት ህይወት ርእየ ዘይፈልጥ ድየ ኮይነ? በቃ ከምዛ ንእሽተይ ንእስነት ጅምርዋ ብስምዒት ተደሪኸ ኣብ ሕማቕ ወዲቐ። ንእስነት ዕዳ እዩ ክበሃል ሓቂ እዩ። ናይ ብሓቂ ዕዳ። ሓጺር ንባዕሉ ንርእሱ ዝኸኣለ ናይ ምስትውዓል፣ ትዕግስቲ፣ ምርድዳእ፣ ቅልጡፍ ናብ ውሳነ ዘይምውሳን ምዃኑ ዘንጊዐ። ናጽነት ዝህበኒ ኩሉ ዝበልክዎ ከም እፎይታ ንግስቲ ዝህበንን ዝገብረለይን በዓል ቤተይ ንጌጋ መንገዲ ተጠቂመ ኣብ ዘይፈልጦ ዓዘቕቲ ተሸመምኩ። ሓዳረይ ዘሪገዮ ብጽጋበይ ዝምለስ መሲሉኒ ከም ቀደመይ። ኣብ ሓዳረይ ብዘይ ትምክሕቲ ንፍዕቲ ሰበይቲ ንበዓል ቤተይ ብጽቡቕ ዓይኒ ዝጥምቶን ዝከናኸኖን ዘኽብሮን ከምኡውን ነቶም ምጭዋት ደቀይ ብፍቕሪ ዝሕዝን ዝልግስን ናይ ፍቕሪ ኣደ እየ ነይረ። ኮይኑ ግን በታ ናይ ሓንቲ መዓልቲ ጌጋይ መዋእለይ ኣብ ጣዕሳ ይነብር ኣለኹ። ሓደ መዓልቲ ንዕዳጋ ኣስቤዛ ክገዝእ ኢለ ምስ ወጻኹ ህይወተይ ዝተቐየረ ህሞት ክስተት ዘጋጠመኒ። ከም ኩሉ ግዜ ኣስቤዛይ ገዚኤ ሕሳብ ክኸፍል ነቲ ዝሸጠለይ ሕሳቡ እንዳሃብክዎ ብድሕረይ ዝኾነ ሰብ ዝተንከፈኒ ኮይኑ ተሰምዐኒ እሞ ንድሕሪት ገጸይ ግልጽ በልኩ። ሓደ ምልኩዕ ወዲ እዛ ሓፍተይ ካርድ ሞባይል እባ በልለይ ከሸግረኪ መኪናይ ኣብ ዘይሕዙእ ቦታ ኣቐሚጠያ ኮይነ ተራፊክ ከይቀጽዐኒ ይቕሬታ ግበርለይ እንዳበለ ብታህዋኽ ሰልዲ ሂቡኒ ተዓዝረ። በታ ተዛሪቡኒ ዝኸደ ካርድ ኸማን ገዚኡ ምኸደ ነይሩ። ኣነ ግን ብጣዕሚ መሲጡኒ ሕራይ ዝብል መልሲ ኸማን ኣይሃብክዎን። ደሓር ምስ ከደ ትዝ በለኒ። እዋ ኣበይ ከይደ ክህቦ እየ እናበልኩ ካብቲ እንዳ ኣስቤዛ እንዳወጻእኹ የማን ጸጋም እናበልኩ ቀልባዕባዕ በልኩ። ንሱ ግን ክላክ ናይ መኪና ገይሩ ጸውዓኒ። እግረይ ናብኡ ኣምራሕኩ። ብድምቕ ዝበለ ፍሽኽታ ይቕሬታ ግበርለይ ዝሓፍተይ፣ ኣብ መንጎ ዶ ኣሸጊረኪ? ቀጺለ ጸገም የለን ዝሓወይ፣ የቐንየለይ እሞ ናበይ ገጽኪ ኢኺ? እግሪ መንገደይ ክማልእኪ በለኒ። ብዘይ ስክፍታ ሕራይ በልክዎ። ዘይሃስስ ፍሽኽትኡ እናለገሰ ውሑድ ናይ ቃላት ተለዋወጥና። እቲ ወዲ ክእለት ዘረብኡ ኣዝዩ ደስ ዘብል፣ ዕላላቱ ምሻሎ ሓደ ቆልዓ ሓድሽ ኣፍ ክወጽእ እንከሎ ቃላቱ ደስ ዝብሉኻ፣ ቃላቱ በቃ ናይቲ ወዲ ዕላላቱ ኣመና ዝምስጥ እዩ። ብነብሱ ኣዝዩ ዝተኣማመን፣ ትሑት፣ ኣመና ለጋስ እዩ ዝመስል። ኣፍ ደገ ገዛይ ኣብጺሑኒ ቁጽሪ ቴሌፎን ድሕሪ ምልውዋጥ ተፈላለና። ድሕሪ ምፍልላይና ኣብ ገዛ ኮፍ ኢለ ብዛዕባኡ ተመሲጠ ምሕሳብ ኣየቋረጽኩን። ብፍላይ ትሕትንኡ፣ ክእለት ዘረብኡ፣ ቁመንኡ፣ ኮታ ኩሉ ነገሩ ብምዝካር ኣብ ሓሳበይ እንዳመጸ ክርብሸኒ ጀመረ። ዘርኣየኒ ፍሉይ ባህርያት ከምዚ ኣብ ሓዳረይ ገለ ነገር ዝጎደለኒ ኮይኑ ተሰማዓኒ። ብውሽጠይ ዘይፈልጦ ስምዒት ክስምዓኒ ጀመረ። ድሕሪ ክልተ መዓልቲ ደዊሉለይ ብታሕጓስ ልበይ ህርመት እንዳወሰኸት እንዳተረደአትኒ ሓጎስ እንዳተሰምዐኒ ተቐበልክዎ። ሰላምታ ተለዋዊጥና ሻሂ ክንሰቲ ሓተተኒ። ናይ ነገር ጓል ኮይኑኒ ቀልጢፈ ሕራይ ኣይበልክዎን። ድሕሪ ጽባሕ ምባል ሕቶኡ ቀጸለ። ኣብ ሓሳቡ ተሰማሚዐ ሕራይ በልክዎ። መዓልቲ ቆጸራና ኣኸለ። ግዜ ምርኻብና ኣኺሉ። ምስ ተራኸብና ከም ኣመሉ ድሙቕ ፍሽኽትኡ እንዳለገሰለይ ሕቑፍ ኣቢሉ ሰዓመኒ። ኣነ እውን ሓቖፍክዎ። ብድሕሪኡ ኣብቲ ኣቲናሉ ዝነበርና ምግቢ ኣዚዝና ናብ ዕላል ኣተና። ኣነ ክዛረብ ከለኹ ብትኩረት ጽን ኢሉ እዩ ዝሰምዐኒ። ብዕላለይ ዝተመሰጠ ኮይኑ ተሰማዓኒ። ንሱ ክዛረብ እንከሎ ዝጥቀመሎም ቃላት ኣዝዮም ደስ ዝብሉ ቃላት፣ ዝምስጡ፣ ንልቢ ዘረስርሱ፣ ከምኡ እውን ብማዕረ ክንደይ ኣስተውዓሊ ከም ዝኾኑ ቃላቱ ዝምስክሩ። ኣብ ዝተራኸብናሉ ግዜ ብጣዕሚ ደስ ዝብሉ ሓልዮት፣ ክብረት፣ ክንክን እዩ ዘርእየኒ። ማዕረ ክንደይ ሓንቲ ጓል ኣንስተይቲ ክትሰምዖ ትብህጎ ቃላት ዝዛረብ ወዲ እዩ። ጽቡቕ ምሸት ኣምሲና ናብ ኣፍ ደገ ገዛይ ኣብጽሐኒ። ብድሕሪኡ መሴጅ ቴክስት ጽሒፉ፣ "ሎሚ ኣዝየ ተሓጒሰ፣ ከም ሎሚ ምሸት ተሓጒሰ ኣይፈልጥን። ፍሉይ ስምዒት ይስምዓኒ ኣሎ። ቅድሚ ሕጂ ተሰሚዑኒ ዘይፈልጥ ዓይነት ስምዒት" እናበለ ዘረስርሱ ቃላት ንልቢ ጸሓፈለይ። ኣነ ግን ኣይመለስኩሉን። ድምጺ ሞባይለይ ኣጥፊኤ ስለ ዝኣተኹ ናብ ቤተይ። ብዙሕ ክንደዋወል፣ ቴክስት ክንጸሓሓፍ ጀመርና። ሌላና ቀጸለ፣ ጽቡቕ ዝምድና ገበርና። ከም ኣመሉ ደዊሉ ክንራኸብ ሓተተኒ። ኣነ እውን ሕቶኡ ተቐቢለ ሕራይ ዝብል መልሲ ሃብክዎ። ግዜ ቆጸራና ኣኺሉ ተራኸብና። ብሓንሳብ ጽቡቕ ግዜ ድሕሪ ምምሳይና፣ ከምታ ምሸት ኣምሲና ኣይንፈልጥን። ብሓደ ክንሓድር ሓተተኒ። ሕቶኡ ደንጺኒ፣ ከምኡ ዓይነት ዘረባ ኢሉኒ ዘይፈልጥ ግዲ ኮይኑ። ኣነ ግን ሰጋእ መጋእ እንዳበልኩ ሕራይ በልክዎ። ተሰማሚዕና ኣብ ጥቓና ዘሎ ሆቴል ንሓዝ በለኒ። ኣነ እንታይ ሒዙኒ ኣይፈልጥን እዩ፣ ንሕቶ ኣይተቓወምክዎን። በዛ ምሸት ኩሉ ነገር እዩ ተለዊጡ። ከም ዝበሃል ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸናሕካ እዩ ነገሩ። ዘሕለፍናዮ ጽቡቕ ግዜ ህይወተይ ከም ብሓድሽ ከም ዝተፈጥረት ክሳብ ዝመስለኒ እዩ ነይሩ። ዘይተሰወጠኒ ነገር ግን ንዓመታት ዝሃነጽክዎ ምዉቕ ሓዳር ዋጋ ከም ዘኽፍለኒ እዩ። ኣብ ገዛ ኮፍ ኢለ በዓል ቤተይ ምስኡ ከወዳድር ዝጀመርኩ። ብኹሉ ነገር ቅድሚ ሕጂ ካብ በዓል ቤተይ ዘይረኸብክዎ ነገር ካብኡ ዝረኸብኩ ኮይኑ ተሰምዐኒ። ሃንደበት ኣብ ኣእምሮይ በዓል ቤተይ ኣዝዩ ኣሰልቻዊ ብኹልንትንኡ ድኽመት ከም ዘለዎ ተሰምዐኒ። በቃ በዓል ቤተይ ሰብኣይ ኮይኑ ዘይስምዐኒ ሓደ ደካማ ሰብ ገይረ ቆጺረዮ። ኣብ ርእሰይ እዚ ዝተላለኽዎ ሰብ ንህይወተይ ሓጎስ ዝፈጥረላ ምሉእ ስብእነቱ ንዓይ ኢለ ድሕሪ ምሕሳብ ምስ በዓል ቤተይ ብስምዒት እሞ ብዘይጠቅም ቃላት ኣበይ ኣምሲኺ ኢሉ ብትሕትና ክዛረበኒ፣ "ፌሩዝ፣ እንታይ ደኣ ሓድሽ ባህሪ? ካብ መዓስ ደኣ ቁሩብከ? ኣበይ ተምስኢ ኣለኺ? ስራሕ ጀሚርኪ ከይብለኪ ምስ ፈለጥኩ ነይረ። ካልኣይ ዝሰኣንኪ የብልክን። ቁሩብከ?" እናበለ ሕቶታት ክሓተንን ከዋጥረንን ጀመረ። ኣነ ግን ብስምዒት ተደሪኸ ዓው ዓው ጸርጸር ክብለሉ ጀመርኩ። ምኽንያቱ ከምኡ እንተዘይገበርኩ ከይፍለጥ ፈሪሐ። ብኸምኡ ወዲ ከምኡን ምስ በዓል ቤተይ ዝነበረኒ ክረሓሓቕ እየ ጀሚረ። ንዓይን ንዕኡን ብኮ ስለ ዝረኸብኩ ጽቡቕ ኣንፈት ዝረኸብኩ ኮይኑ ተሰምዓኒ። ምስ በዓል ቤተይ ዝነበረኒ ርክብ ክልሕልሕ ፍሕፍሕ ኣብ ሓዳረይ ብኸምዝን ወዲ ከምዝን ድሕሪ ምጅማር እቲ ዝተላለኽዎ ወዲ ዝደጋግማ ዝነበረ ዘረባ ቀጻሊ ምስ በዓል ቤትኪ ዘለኪ ርክብ ዕጸዊ፣ ምሳይ ሓድሽ ህይወት ትጅምሪ፣ ምስ ዘይተፍቅሮ ሰብ ዶ ትነብር ኢኻ? ኣነ ከመይ ዝኣመሰለ ሓዳር ክገብረልኪ እየ እንዳበለ ምስኡ ፍትሕ በቃ ፍትሕ ወዲ እንዳበለ ይርብሸኒ። ኣነ ኸኣ ብናቱ ቃላት ተደሪኸ ምስ በዓል ቤተይ ኣብ ቅድሚ ደቀይን ካልእ ሰብ ኮይነ። እታ እንኮ ሰብ ዘይነበራ ብጀካ ደቀይን በዓል ቤተይን በቃ ንኹሎም ጸሊኤ። ኣነ እውን ብስምዒት ዓይነይ ስለ ዝተደፈንኩ ምስ በዓል ቤተይ ባእሲ ፈጢረ ክፈላለ፣ ከምኡ እውን ነቶም ዘፍቅሮም ደቀይ ምስኡ ንኽገብሮም ስለ ዝበለኒ ብኸምዚ ምስ በዓል ቤተይ ተፈላለኹ። ድሕሪ ምፍልላይ ምስ በዓል ቤተይ ሓጎሰይ ክገልጾ ኣብ ዘይክእለሉ መደምደምታ በጺሐ። ን3 ወርሒ ጥራይ እዩ ግን ነይሩ ቀጻልነት ዘይብሉ ናብራ ህይወት። ንበዓል ቤተይ ንዒቐ ዝኸድክዎ ወዲ ንበዓል ቤተይ ከም ዝናፍቕ እዩ ገይሩኒ። ኩሉ ግዜ ኢድ ጸናሒት ሸናሒት ክበሃል ናይ ብሓቂ እዩ። ሕቡእ ጠባይ እንዳተጋህደ እንዳበርሀለይ እዩ መጺኡ። ኣምስዩ ክመጽእ ካባይ እንዳረሓቐ ካልኦት ደቂ ኣንስትዮ ክሃድን እዩ ጀሚሩ። ዝኾነ ኢለ እንተተዛረብክዎ ድላዩ ይግበር፣ ንዓይ መን ይእብደኒ ኢሉ እዩ መልሲ ዝህበኒ ዝነበረ። ኣይ ኣብ ገዝኡ ጠርኒፍኒ፣ ኣይ ናጽነተይ ሂብኒ፣ በቃ መውጽኢ ስምዒቱ ጥራይ ገይሩኒ። ከምቲ ናይ መጀመርታ ቃላቱ ዝነበረ ኩሉ ኣንጻር ኮይኑ ጸኒሑኒ። ኣብ ገዛ ተዓጽየ ገጸይ ብብኽያት ተሓጺበ፣ ዘይኣነ መሲለ እንታይ እሞ ይዓብስ ሕጂ ኣሕ እንተበልኩ። ኩሉ ረሲዕዎ ደቂ ከም ዘለዉኒ ንዖም ገዲፈ ከም ዝመጻኹ ረሲዕዎ። ከምኡ እውን እንዳዘከረኒ ከሳቕየኒ ዝጀመረ። መርፍእ ዝኾነ ቃላቱ እንዳሰንደወለይ እንዳተዛረበ ኣቃጫጭ ሰሓቓቱ እንዳገበረ ኩሉ ነገር ግን በቲ ዝነበርኩ ህይወተይ እንዳተዘከረኒ ይነብዕ። ኣብ ሓደ ግዜ ከም ልበይ ዝርድኣለይ ከይተዛረብኩ ዝደልዮ ዝኾነለይ ከም ዘይነበረ። ኣብ ሓጺር ግዜ ወላ ሓንቲ ዋጋ ከም ዘይብለይ ክሳብ ዝስምዐኒ ከሳቕየኒ ጀመረ። ክውን ኣይምለስ ጓራ ኣይኩለስ ኮይኑኒ። መዓልታዊ ቀለበይ ንብዓትን ጓህን ጣዕሳን እዩ ኮይኑ ዘሎ። ብስምዒት ተደሪኸ ዝወሰንክዎ ውሳኔ ካብ ምዉቕ ሓዳረይ ካብ ምጭዋት ደቀይን ይፈላልዩኒ። ክቡራት ኣሕዋተይን ኣሓተይን፣ በጃኹም ካባይ ተምሃሩ። ተሃዊኩም ካብ ምዉቕ ሓዳርኩም ኣይትፈላለዩ። ዝኾነ ሽግር እንተለኩም ብምርድዳእ ብኽፉት ልቢ ምዝራብን ክትፈትሕዎ ፈትኑ። ሓዳር ቀለልቲ ቃላት ይህልዎ ይኸውን፣ ውሽጡ ግን ዓሚቑን ረዚንን ነገር ስለ ዝኾነ። ስለዚ ሓሲብኩም ኣመዛዚንኩም ህድእ ኢልኩም ናብ ምውሳን ትበጽሑ። ሕጂ በዓል ቤተይ ይቕረ ገይሩለይ ድዩ ኣይገበረለይን ኣይፈልጥን እየ። ግን ሓድሽ ዝጅምር ርክብ ምስ ፈጣሪየይን ምስ ነብሰይን እዩ። ባዕለይ ዘምጻእክዎ መዘዝ ካብ ደቀይ፣ ካብ በዓል ቤተይን ካብ ፈተውተይን ርሒቐ እነብር ኣለኹ። እዚ ዝነግረኩም ታሪኽ ንዓኹም ከጉህየኩም ዘይኮነስ፣ ኣብቲ ሓደ ግዜ ዝነበርኩሉ ኩነታት ከምኡ ንዘለኹም ከም መጠንቀቕታን ኣስተውዒልኩም ክትሓስቡን ብዓቢኡ ካባይ ንኽትመሃሩን ብምባል እዩ። ካብ ሓፍትኹም ፌሩዝ።